ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ኣብ ዘለኹም ሰላም እናተመነኹ፣ ንሕጂ ድማ ከመይ ጌርና ስቶፕ ሎስ ቴክ ፕሮፊት ኣብ ናህና ቻርት ወይ ድማ ኣብቲ ናህና ሜታ ትሬደር 4 ነቐምጥ ክንርኢ ኢና። ስለዚ ሓንቲ ኤግዛምፕል ክንወስድ ኢና ወይ ኣብነት ክንወስድ ኢና ማለት እዩ። ካብዚ ንሪኦም ዘለና ፓየር let's say GBP USD ክንወስድ ኢና። ከምዚኣ ጌርና ኣብኣ ክሊክ ምስ ገበርና ኒው ኦርደር ንብል። Let's say ባይ ንበላ ማለት እዩ። ነዚኣ ፓየር እዚኣ GBP USD ባይ ፖዚሽን ኣብዚ ሴል ኦር ባይ ኢላትና ኣላ። ኣብዚ ባይ ሃሪምና ኣለና። ስለዚ ሓንሳብ ባይ ምስ በልናያ እዚኣ ፓየር እዚኣ ከምዚ ንሪኦ ዘለና ትኸይድ ኣላ። ስለዚ ስቶፕ ሎስ ክንገብረላ ኸ ግድን እዩ። ስቶፕ ሎስ ማለት ናህና ኢንሹራንስ እዩ። ኣብ ዝኾነ ግዜ እቲ ማርኬት ኣንጻርና ኣብ ዝኸደሉ ተወሰነ ካብቲ ኣካውንትና ሉዝ ገይሩ ከም ዝዓፅወና ክንገብር ኢና ማለት እዩ። ስለዚ ኣብዚ እንድሕሪ ርኢናዮ እዚ ማርኬት እዚ ኣብዚ እንድሕር በፂሑ ኣነ ነዚ ትሬድ እዚ ክሕዞ ኣይደልን እየ። ስለዚ በቲ ዘሎ ክሳራ ኣውፅእኒ ይብላ ማለት እዩ። ስለዚ እዚ ኣብዚ ንሪኣ ዘለና ዋጋ 1.23800 ማለት እዩ። እዚኣ ኣብዚኣ መፂና ሞዲፋይ ክንብላ ኢና። እዚኣ ኣብዚኣ ሞዲፋይ ምስ መፃና ብድሕሪኡ እዚኣ ቦታ እዚኣ ናይ ስቶፕ ሎስ ነቐምጠላ። እታ ስቶፕ ሎስና ክንብላ ዝፅናሕና 1.23800 ኢልና ኣለና። ከምዚኣ ጌርና ሞዲፋይ ንብላ። ስለዚ ሞዲፋይ ምስ በልናያ ትርእይዋ ኣለኹም ኣብዚ SL ኢላ እንደገና ሬድ ላይን ጌራትልና ኣላ ማለት እዩ። ስለዚ እዚ ማርኬት እዚ ኣብ ዝኾነ ግዜ እንድሕር ናብዚ ዋጋ እዚ መፅዩ ንዓይ ካብቲ ማርኬት ተውፅአኒ ብንእሽተይ ክሳራ ካብ ማርኬት ይወፅእ ማለት እዩ። ኣብዚ ድማ ቴክ ፕሮፊት ከዓ ክንገብረሉ ከዓ ግድን እዩ። ቴክ ፕሮፊት ከዓ እቲ ማርኬት ይኸይድ ይኸይድ እሞ ንባይ ወይ ንሴል ምስ ከደ፣ ንባይ ምስ በልናዮ ከይዱ ከይዱ ብኡ ገይሩ ይኮነን ዝቕፅል፣ ኣብ ተወሰነ ቦታ የዕሪፉ ክምለስ እዩ። ስለዚ ኣብዚ መፂና እንድሕር ርኢናዮ ንኣብነት እዚ ማርኬት እዚ ኣብዚ ክበፅሕ ኢልና እንድሕር ኣናላይዝ ጌርናዮ 1.24270 ንኣብነት ኣብዚኣ መፂና ሞዲፋይ ንብላ ከምታ ቀዲምና ዝበልናያ እዚኣ ቦታ እዚኣ ቴክ ፕሮፊት እነቐምጠላ። ኣብዚኣ መፂና ኸ 1.24270 ንብላ ማለት እዩ። ድሕሪኡ ሞዲፋይ ትብል ዘላ ኣብዚኣ ሞዲፋይ ክሊክ ንገብራ። ስለዚ እዚኣ ማርኬት እዚኣ ወይ እዚኣ ትሬድ እዚኣ ብክልቲኡ ቴክ ፕሮፊት ጌርናላ ኣለና፣ ብላዕሊ ስቶፕ ሎስ ጌርናላ ኣለና ካብቲ ዝኣተናሉ ማለት እዩ። ናብ ሓዲኡ ዳይሬክሽን ምስ ከደት ብፕሮፊት ወይ ድማ እንድሕር ኣንጻርና ከይዱ እቲ ማርኬት ከዓ ተወሰነ ካብቲ ኣካውንትና ሉዝ ጌራ ክትዓፅወና እያ ማለት እዩ። ስለዚ ኩሉ ግዜ ትሬድ ክንገብር እንከለና ኣብዚአን ንሪአን ዘለና ክልተ ቦታታት ስቶፕ ሎስን ቴክ ፕሮፊትን ከይገበርና ትሬድ ክንገብር የብልናን። ምክንያቱ እቲ ማርኬት ኣብ ዝኾነ ሰዓት ናብ ፖዘቲቭ ፀኒሑ ወይ ድማ ፅቡቅ ኣብ ናትካ ዳይሬክሽን ክኸይድ ፀኒሑ ተመሊሱ ስቶፕ ሎስ ናብ ኣንጻርካ ክኸይድ ስለ ዝኽእል ንዓኻ ከም መድሕን ኮይኑ ወይ ድማ ከም ኢንሹራንስ ኮይኑ ነቲ ናትካ ካፒታል ኣውፊርካዮ ዘለኻ ክከላኸለልካ ዝኽእል ድማ ስቶፕ ሎስ እዩ። ስለዚ ኩልኹም ስቶፕ ሎስ ከይገበርኩም ትሬድ ከይትገብሩ ክብል ይደሊ። ስለ ምክትታልኩም ብጣዕሚ እየ ዘመስግን። ኣብ ትቕፅል ቪድዮ ተራኸበና። ቻው።